ሰላም ንዓኹም ተኸታተልቲ ገሬ ፕሮዳክሽን ከመይ ትኾኑ ከመይ ኣለኹም በቢዘለኹምዎ ሰላም ቅሳነ ዘለዎ ግዜ ተሕልፉ ክትህልዉ በዓል ሙሉእ ተስፋየ በዚ ምክንያት ድማ ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም ብምምናይ ኩሉ እትህቡኒ ምትብባዕኹም ኮነ ኩሉ እትገብሮ ሳፖርት በዚ ኣጋጣሚ ከመስግነኩም ይፈቱ። እንታይ እዩ ንሎሚ ድማ ኩሉ ግዜ ኣብዚ ቻነል ዘቕርበልኩም ሓደ ካብቲ ስራሓት ገዛና ኣነ ብዓውዲ ስርሐይ ወይ ብዓውዲ ሞያ ዝነጥፈሉ መንገዲ እዩ። እሱ ድማ ኣብ ገዛና ንጥፈታት ንሰርሖም ወይ ሪሞድል ክኾኑ ይኽእሉ ወይ ፅገና ክኾኑ ይኽእሉ ካብቲ ዝሰርሖም ናባኹም ዘብሎ ቻነል እዩ። ስለዚ ደጊመ የቐኒየለይ እቶም ኩሎም ሳፖርት ትገብሩ ነዚ ቻነል ተዕብዩ ዘለኹም መጀመርያኹም ትሪእዎ ወይ ከዓ ንፈለማ ግዜኹም ትሪእዎ ዘለኹም ድማ እንኳዕ ደሓን መፃኹም ብምባል ሳብስክራይብ ብምግባር ከዓ ኣባላት ናይዚ ቻነል ክትኮኑ በዚ ኣጋጣሚ ክዕድመኩም ይፈቱ። ኣብዚ ፖስት ዝገብሮ ወይ ከዓ ኣብዚ ቪድዮ ዝዝርግሐሉ ግዜ ድማ ብቅልል ዝበለ መንገዲ እቲ ቪድዮታት ኣብ ሰዓቱ ክበፅሐኩም ስለዝኽእል ማለት እዩ። ስለዚ ንሎሚ እውን እንታይ ሒዘልኩም መፅእ ኣለኹ ኣብ ዝሓለፈ ምናልባት ሓንቲ ቪድዮ ፖስት ገይረልኩም ነይረ። እሱ ድማ እንታይ እዩ ኣብ ናይ ገዛና ዘሎ ናይ ጋርቤጅ ዲስፖዛል ናይ ክሽነ ናይ ዝኾነ ናይ ምግቢ ኮነ ተረፍ ምግቢ ቢያትና ክንሓፅብ ዝተርፍ ንሓፅቦ ከለና ኣብኡ ኣብቲ ድሬን ዝኣቱ ንዑ ዝጥሕነልና ማሽን ወይ ከዓ ጋርቤጅ ዲስፖዛል ዝበሃል ብእንግሊሽ እሱ እንታይ ይኸውን እዩ ስታክ ይኸውን እሞ ስታክ ክኸውን ከሎ ድማ ነቲ ማሽን ነቲ መጋዝናቱ ይዓፅዎ እሞ እቲ ስራሕ ጠጠው ይብል ማለት እዩ። ሶ ብዛዕባ ዝስራሕ እኳ ቪድዮ ላ ዝሓለፈትኩም እንድሕር ሃልይኩም ተመሊስኩም ክትሪእዋ በዚ ኣጋጣሚ ክዕድመኩም ይፈቱ። ንሎሚ እንታይ ሒዘልኩም መፅእ ኣለኹ ሪሞድል ክንብል ከለና ኣብ ገዛና ዘለና ቦታ ሳምታይምስ ከም ስቶሬጅ ንጥቀመሉ ከም መዐሸጊ ወይ ከዓ መቐመጢ ኣቑሑትና ንጥቀመሉ ብዙሕ ቦታታት ኣሎ። ገለ ካብኡ ድማ ናይ መኪና መዐሸጊ ጋራጅ ተባሂሉ ዝፅዋዕ እዚ እውን ከም ተወሳኺ ሓደ እንታይ እዩ እንድሕር ፋሚሊ ኮይና ብዙሓት እንድሕር ኮይና ሞቲ ናይ ላዕሊ ገዛና እኹል እንድሕር ዘይኮይኑ እቲ ናይ ጋራጅ መኪና ቦታ ዘሎ ድማ ንዕኡ ሪሞድል ጌርና ሓደ ከም ኤክስትራ ስፔስ ወይ ከዓ ኤክስትራ ሩም ክንሰርሖ ንኽእል ወይ ከዓ እቲ ሓደ ከዓ እንታይ ክንገብሮ ንኽእል ከዓ እንድሕር ኢናፍ ሩም ኣለና ኮይኑ ድማ እቲ ካሽ ፍሎው ዝበሃል ኣዝ ኢንካም ከምፀልና ዝኽእል ንዕኡ ሰሪሕና ገዛ ከም ተኸራዩ ወይ ከዓ ከም ምክራይ ወይ ከዓ ከም ኤርቢኤንቢ እውን ክንገብሮ ንኽእል ኢና ማለት እዩ። ስለዚ እሱ ከዓ እቲ ካሽ ፍሎው ዝበሃል ከዓ እቲ ገዛና እንዳነበርናሉ ከለና ከም ተወሳኺ ገንዘብ ከምፅልና ዝኽእል ማለት እዩ። ስለዚ ገለ ንሎሚ ካብቲ ስራሓት እንታይ ቅድሚ ሕጂ ዝሰርሖ ፀናሕኩ ምናልባት ምስቲ ናይ ምሕፃር ግዜ ወይ ምስ ገለ ኣብ ናይ ቲክቶክ ጥራይ ሓፂር ቪድዮ ገይረ ሸር ክገብሮ ዝፀናሕኩ ቪድዮታት እቲ ሕጂ ዝዝርጋሐልኩም ዘለኹ ኩሉ ናይ ሕሉፍ ስራሕ እዩ ነይሩ ማለት ሕሉፍ ስራሕ ክብለኩም ከለኹ ኣብ ዝሓለፈ ግዜ ዝሰራሕክዎ ግን ናባኹም ሸር ዘይገበርክዎ ብሓፂር ቪድዮ እናገበርኩ ክሰርሖ ዝፀናሕኩ እዩ። እሱ ድማ ካብ ሕፅረት ግዜ ኮነ ወይ ከዓ ግዜ ብዘይምጥዓም ስኢለ ሕዘ ዝፀናሕኩ ቪድዮታት እዩ። እቲ ስራሕ ግን ዝተሰርሐ ዝተሰርሐ ስራሕ እዩ ማለት እዩ። ስለዚ በቢግዚኡ እናገበርኩ እቲ ኣብ ቲክቶክ ዝነበረ ሓፂር ቪድዮ እቲ ሙሉእ ትሕዝቶ ድማ ከመይ ከም ዝነበረ መግለፂ ገይረ ናባኹም ሸር ክገብሮ ከለኹ ገለ ኣይድያ ወይ ከዓ ሂንት ክትወስዱ ትኽእሉ ኢኹም ዝብል ሓሳብ ኣለኒ። ሓጋዚ ኮይኑ ክትረኽብዎ ድማ መዓል ሙሉእ ተስፋየ ማለት እዩ። ሓደ እቲ ፍሉይ ዝገብሮ ናይ ቲክቶክ እንታይ እዩ ሓፂር ቪድዮ ሙዚቃ ጌርካ ሬስትሪክሽን ስለዘይብሉ ምስቲ ናይ ግዜ ናተይ ሙዚቃ ገይረ ጥራይ ክእትዎ ፀኒሐ ሙዚቃ ጥራይ እንድሕር ኮይንካ ስእሊ ጥራይካ ትርኢ ማለት እዩ። ስእሊ እንድሕር ኮይንካ ብዙሕ ክስታይ ስለዘይብሉ ኣብቲ ርድኢት ዘምፅኦ ለውጢ የብሉን ማለት እዩ። ሕጂ ግን ኣትሊስት ካብቲ ዝገበርክዎ ወይ ዝተጠቐምኩሉ መንገዲ ካብኡ ተጠቒምኩም ዝኾነ ኣይድያ ክትወስዱ ትኽእሉ ኢኹም ዝብል ሓሳብ ስለዝሓዝኩ ኩሉ እቲ ዝፀንሐኒ ቪድዮታት ኣብ ቴሌፎነይ ሴቭ ዝገበርክዎ በብቁሩብ ወይ ከዓ በብናቱ ግዜ እንዳምፃኹ ሸር ክገብረልኩም እየ ማለት እዩ። ስለዚ እታ ናይ ሎሚ ምፅአልኩም ዘለኹ ናይ ቤዝመንት ወይ ከዓ ናይ መኪና ጋራጅ ዝነበረት ብኣ ክንጅምር እሞ ንዓ ከሪአኩም ከምኡ እናገበርና እቲ ክስታይና ክንሪኦ ኢና ማለት እዩ።
እዚ እሞ ክነብላ ስለዚ እዚ ማለት ከምዚ ልክዕ ንሪኦ ዘለና እቲ መእተዊ ማዕፆ ናይቲ ጋራጅ ማለት እዩ ናይ መኪና ጋራጅ ስለ ዝነበረ ልክዕ እቲ መዕፀዊ ማዕፆ ዝነበረ እዩ ምናልባት እዚ ኣቑሑት ዝረአየና ዘሎ ካብቲ መሳርሒ ወይ ከዓ እቲ ኣቑሑት ንዕኡ መሳርሒ ዘምፃናዮ እዩ ማለት እዩ እዚ ኣብ ናይ መጀመርያ ግዜ ከፊትና ማዕፆ ዝረአናዮ ማለት እዩ እቲ ምስ በልካ ብደገ መፂኻ እዚ እዩ ነይሩ ማለት እዩ እዚ ጋራጅ እዚ ናይ መኪና ቦታ ተባሂሉ ከም ፍሉይ ዝተሰርሐ ማለት እዩ ካብኡ ንውሽጢ እንድሕር ኣቲና ከምዚ ትሪእዎ ዘለኹም ብማቶን ዝተነጥቀ እዩ በቲ መእተዊ ከዓ ኤክስትራ ማዕፆ ኣላታ ናብኡ ተራኽብ ማለት እዩ እዚኣ ማዕፆ እዚኣ ብውሽጢ ገዛ ክንመፅእ ከለና ናብቲ ውሽጢ ገዛ ከዓ ተእትወና ማለት እዩ እዚ ከዓ ልክዕ ከምዚ ትሪእዎ ዘለኹም ከዓ ናይ መኪና ተኺላ ብኡ መፅያ ፓርክ ትገብረሉ ዝነበረ ቦታ እዩ ማለት እዩ እዚ እቲ መሳርሒ ገዚእናዮ ዘለና እዩ ንውሽጢ ምስ ኣተና ድማ እታ ማዕፆ ንላዕሊ ትወስደና ናብቲ ሩም ማለት እዩ እዚ ሆልወይ ዘሎ ኣብ መንጎ ከምዚ ክፉት ዝነበረ እዩ ማለት እዩ እዚ ሩም ዝሪኦ ዘለና ክፉት ኮይኑ ከም ላውንድሪ ቦታ ወይ ከዓ ዝኾነ ኦፐን ስፔስ ነይሩ ማለት እዩ እቲ ፕላን ጌርናዮ ዘለና እዚ ዝረአየና ዘሎ ብድሕሪት ናይቲ ናይ ጋራጅ መኪና ዘሎ እዩ ማለት እዩ እዚ ድማ ብካልእ ብድሕሪት ናይ ደገ መውፅኢ ማዕፆ ኣለዎ ብድሕሪት ናይቲ መንበሪ ገዛ ማለት እዩ እቲ ናይ መኪና ዘሎ ብቅድሚ ናይቲ መእተዊ ገዛ እዩ እቲ ብድሕሪት ዝረአናዮ ከዓ ናይቲ ባክያርድ ዘለዎ ቦታ እዩ ማለት እዩ እንታይ እቲ ፕላን ሕጂ ነዚ ዘለና ፈንቲሕና ንክንሰርሖ ማለት እዩ እንታይ ኢና ክንገብር ኣብኡ እቲ ፍሬም ጀሚርናዮ ማለት እዩ እቲ ዝፀንሐ ፓነል ዝረአናዮ ንሱ ቀሊጥና ድማ እዚ ማቶን ዘሎ ክንቀልጦ ምስቲ ናይ ሓድሽ ምስራሕ ፍሬም ማለት እዩ እቲ ናይ ላውንድሪ ዘሎን ናብቲ ባክያርድ ዘውፅእ ማዕፆን ናቱ ሆልወይ ጌርናሉ መታን ክትኣቱ ክትወፅእ ከለካ ብኡ ክትወፅእን ክትኣቱን ማለት እዩ ካልእ እውን እቲ ናይ ሴንትራል ኤር ናይ ማይ ውዒ ሂተር ዘለዎ at the same time ሪፔር ምስ ተድልየካ መውፅእ ማዕፆ ክህልዎ ስለ ዘለዎ ማዕፆ ፈሊናሉ ማለት እዩ እዚ መንደቅ ዝረአየና ዘሎ እዚ ብሊኮቲ ንዕኡ ኮምፕሊት ኣፍሪስና ክንሰርሖ ኢና ማለት እዩ ምክንያቱ እዚ ሆልወይ ምስቲ ሓደ ወላ ሓንቲ መእተዊ ማዕፆ ተዘይኮይኑ ንበይኑ ርእሱ ዝካኣለ ሩም ክንገብሮ ኢና ማለት እዩ እቲ ሆልወይ እዚ ዝረአየና ዘሎ ናብቲ ናብ ገዛ ዝተርፍ ኮይኑ ምስቲ ላውንድሪ እዚ ማዕፆ ከዓ ናብቲ ባክያርድ ዝወስድ ብድሕሪት ናይቲ ገዛ እዩ ማለት እዩ ብድሕሪኡ እቲ ፍሬም ከምዚ ትሪእዎ ዘለኹም ፍሬም ሰሪሕና ነቲ ቤድሩም ዝኸውን ፈሊናዮ ኣለና እቲ ማቶኒ ዘለዎ መፈላለየ ከዓ ነዚ ከዓ ኮምፕሊት እዚ ማቶኒ እዚ ብሊኮቲ ዝረአየና ዘሎ ከዓ ክነፍርሶ ኮምፕሊት ኣፍሪስና እዚ ፃዕዳ ቱቦ ዝረአየና ዘሎ ናይ ስዌር ላይን እቲ ማይ ረስሓት ዝኸደሉ እዩ ማለት እዩ ንዕኡ ከዓ ኣብኡ ፊሕርና ከዓ እቲ ሽቓ ወይ ከዓ ባዝሩም ኣብኡ ክንሰርሕ ኢና ማለት እዩ ብድሕሪኡ ዝገበርናዮ ነገር እንድሕር ነይሩ እቲ ፍሬም ክንጅምር ከለና እቲ ዘድልየና በየን ከም ዝኸውን እቲ ቤድሩም ሽቓ ኣበይ ከም ዝኸውን ናትና ዲዛይን ምስ ሰራሕና እቲ ዘድልየና ዝገበርናዮ ማለት እዩ ነዚ ፍሪስና እቲ ዘሎ ሩም ምጥቃም ማለት እዩ ማኪና ትዕሸገሉ ዝነበረት ወላ ሓንቲ በዚ ግዜ ኣብ ደገ ፓርክ ክትገብራ ትኽእል ኢኻ ወላ ሓንቲ ክስታይ እውን ኣይኮነን እዚ ዘሎ ክፉት ቦታ ግን እንድሕር ተሰሪሑ ክንደይ ጥቕሚ ኣለዎ ማለት እዩ ነቲ ሲሊን ናቱ እውን ክነፍርሶ ኢና መታን ሃየር ሲሊን ክንረክብ ማለት እዩ ብድሕሪኡ እዚ ናይ እዚ ትሪእዎ ዘለኹም ኣብ ናይ ማዕፆ እዩ እቲ ስሎፕ ናይቲ መሬት ወይ ከዓ ናይቲ ብደገ ዘሎ ማኪና ፓርክ ክገብረሉ ቁልቁል ዝበለ ከምዚ ናብቲ ገዛ ዝእቱ እዩ ነይሩ ሕጂ ኣብቲ ውሽጢ ናይቲ መኪና ጋራጅ እውን ድሬይን ነይሩ ማለት እዩ ሕጂ እቲ ማይ ብላዕሊ ክወፅእ ወይ ከዓ ትኺሉን ናብቲ ውሽጢ ጋራጅ ኣትዩ ናብቲ ድሬይን እዩ ዝኸይድ ነይሩ ማለት እዩ ዝገበርናዮ ሽዑ ኣብቲ ናይ ደገ ወፃኢ ናቱ ሓድሽ ድሬይን
ገፊሕ ድሬን ሰሪሕና እቲ ኮኔክሽን ናቱ ከዓ ምስቲ ናይ ውሽጢ ዝነበረ ድሬን ኣራኺብና እቲ ቦታ ኣብ ክንዲ ንውሽጢ ንደገ ንገድፎ ንውሽጢ እቲና ተጠቒምናሉ ማለት እዩ። ኤክስትራ ሩም ኮይኑልና ወይ ኤክስትራ ስፔስ ኮይኑልና ማለት እዩ። ካልእ ብድሕሪኡ እቲ ፍሬም ዝሰራሕካዮ እዚ ኢንስሌሽን ሕጂ ንብዙሕ ነገር ዝጠቕመና ሓደ ንድምፂ ክንጥቀመሉ ንኽእል ኢና። ካልኣይ እቲ ናይ ዛሕሊ ቁሪ ሙቐት ክኸውን ከሎ እውን ምስኡ እቲ ናይ ቴምፕሬቸር ክስታይ እውን ክሕልወልና ይኽእል እዩ። ካልእ እውን ከምዚ ናይ ፋየር ሃዛርድ እውን ጠቓሚ እዩ ማለት እዩ። እቲ ናይ ሲሊን ዝነበረ ሪኢኹም ሕጂ ኮምፕሊት እቲ ናይ ሲሊን ዝፀንሐ እውን ኣፍሪስናዮ ማለት እዩ። ምክንያቱ መታን ብስሚንቶ እዩ ነይሩ እቲ ናይ ቀደም ሲሊን ንዑ ኣፍሪስና ለበል ጌርና ብሓድሽ ክስታይ ክንገብሮ ኢና ማለት እዩ። መታን ሓደ ስትሬት ዝኾነ ሲሊን ወይ ከዓ ብርኽ ዝበለ ሲሊን ክህልወና ንኩሉ ቀሊጥና ነፃ ኮይኑ ከም እትሪእዎ ዘለኹም እቲ መስመር ላይን ኤሌክትሪክና በቲ ዝግብኦ ወይ ከዓ በቲ ንደልዮ የሕሊፍና ናይ ማይ መስመር ከምኡ እቲ ናይ ክሽነ ናይ ባዝሩም ዝኾነሉ ኣበይ ምዃኑ ፈሊና ኩሉ ሬዲ ትገብሮ ማለት እዩ። ኢንስሌሽን ከዓ ከምኡ እቲ ናይ ሕጂ ናይ ኢንስሌሽን ናይ ላዕልን ናይ መንደቕን ይፈላለዩ እቲ ሳይዙ ይፈላለዩ ፕላስ እቲ ናቱ ጥቕሚ እውን ይፈላለዩ ማለት እዩ። ኢንስሌሽን እንድሕር ጌርናሉ ፅቡቅ ነገር ንምንታይ ዝጠቕመና ብላዕሊ እንድሕር ዝኾነ ወክ ዝገብራሉ ኮይኑ ሓደ ድምፂ ኣይስማዕን ወይ ከዓ ነቲ ዘሎ ድምፂ ንዑ ንኸጉድለልና ኣዝዩ ጠቓሚ እዩ ማለት እዩ። ክፉት እንድሕር ኮይኑ ግን ዝኾነት ነገር ዋላ ሳንቲም ተወዲቓ ኢኻ ትሰምዖ ብታሕቲ ማለት እዩ። ከምዚ ክግበር ከሎ ኢንስሌሽን ኣዝዩ ጠቓምን ሓጋዝን እዩ። ነቲ ድምፂ ዘሎ የጥፎ ኮምፕሊት የጥፎ ማለት እዩ። ኣብ ርእሲኡ ድማ እቲ ናይ ወዘርን ናይ ቴምፕሬቸርን ናይ ድምፂ ኢልናዮ ናይ ኤኮ ኣሎ እቲ ናይ ፋየር ከማን ኣብ ናይ ሓደጋ ሓዊ ከዓ ይጠቅም እዩ ማለት እዩ። ብዙሕ ጥቕምታት ኣለዎ ማለት እዩ። ንዑ ምስ ኣዳለና እቲ ምድላዋት እዚኣ ድሬን እዚኣ ደረእኹም ክንፍሕራ ከለና እታ ውሽጢ ናብቲ ናይ መኪና ዝነበረት ኮይና እታ ተፋሒራ እንታይ ድበሃል ጌርናያ ዘለና እዚ ስፍሓት ዘለዎ ክሳብ ሳይዝ ናይቲ ማዕፆ ማለት እዩ ማይ እንድሕር መፂስ ብብዙሕ እንድሕር መፂ ናብ ብዙሕ ይኣቱ እሞ ካብኡ መፂኻ ናብቲ ኮኔክሽን ዝገበርናዮ ናብ ውሽጢ ዝኣተወ ድሬን ማለት እዩ። ሕጂ እዚ ኣብ ውሽጢ ናይቲ ጋራጅ ስለ ዝነበረ እቲ ማይ ዝፈስስ ዝነበረ ተኺሉ ናብቲ ጋራጅ ዝኣቱ ነበረ። እቲ ናይ መኪና ስለ ዝነበረ ዋላ ሓንቲ ዋላ ማይ ተኣተወስ ፈሲሱ ናብኡ ናብዚ ዝሕወስ ነይሩ። ስለዚ ንሕና ፕላን ዝገበርናዮ መታን እታ ቦታ ዘላታ ሉዝ ከይንገብራ እቲ ድሬን ንደገ ከም ዝወፅእ ጌርና እቲ ኮኔክሽን ግን ልክዕ ምዚ ኮኔክት ኮይኑ እቲ ቦታ ዘሎ ከዓ ንክሽነ ተጠቒምናሉ ማለት እዩ። ሕጂ እቲ ስትራክቸር ኦልሬዲ እንዳሓዘ መፂ ኣሎ ከምዚ እትሪእዎ ዘለኹም እቲ ኩሉ ድራይወል ተሰሪሑ ኤሌክትሪክ ላይን ሬዲ ኮይኑ ናይ ማይ ላይን ሬዲ ኮይኑ ተሪፉ ዘሎ ሕጂ ኣብዚ ናይ ሻወር ከምዚ እትሪእዎ ዘለኹም ናይ ሻወር ክፋሓር እዩ። እዚኣ ልክዕ እታ ማቶ ንዝነበረታ ቦታ እዚ ድማ እቲ ኦፐን ዝነበረ ሆልወይ ፈሊና እታ ሩም ቤድሩም በይና ተፈልያላ ማለት እዩ። እቲ ናይ መብራህቲ ድዩ ናይ ማይ ድዩ ናይ ሶኬት ኩሉ ድሬን ከዓ ኣብ ዘድልየና ቦታ ሬዲ ጌርና ኣለና ማለት እዩ። ብድሕሪኡ እናበየ ክምፃኩም እዚኣ እታ ናይ ሽቓቐ ሓደ እቲ ናይ ቶይለት ዘለዎ ሽዑ ናይ ሲንክ ብድሕሪ ከዓ ስታንድ ሻወር ክንገብረሉ ኢና ማለት እዩ። ስታንድ ሻወር ርእሳ ዝካለት ፉል ባትሩም ክትከውን ማለት እዩ። ሓመድ ተፋሒሩ እቲ ድሬን ላይን ከዓ ከምዚ ንሪኦ ዘለና ኣብ በቦቶ እያ ትሒዝናዮ ኣለና ማለት እዩ። ፋይናል እንድሕር መፂና ሽዑ ኣበይና ክንርኢ ንዑ ምስ ሰራሕናዮ እቲ መብራህትና ናይ ሪሰስ ላይት ጌርና ሪሰስ ላይት ክንብል ከለና ሕጂ እቲ ዘመናዊ መብራህቲ ዘሎ
ብክስታይ ክንሰርሖ ኣብ ሲሊን ውሽጢ ዝኣቱ ኮይኑ ዲም ላይት ዘለዎ ምስኡ ኣጃስት ክንገብሮ ንኽእል ዓይነት መብራህቲ ማለት እዩ። ሶ ፋይናሊ ኣብ ስራሕ ምስ መፃና ከምዚ ትሪእዎ ዘለኹም ኮይኑ ማለት እዩ። እዚ እቲ ቤድሩም ብኣጋጣሚ ነገር ዝሰራሕክዎ ሰብ ምስ ኣተወ ወይ ከዓ ሬዲ ምስ ኮነ ተመሊሰ ሪአ ይፈልጥኒ በዚ ኣጋጣሚ ግን ኣጋጣሚ እዚኣ ገለ ካብተን ዝሰራሕክዎን ተመሊሰ ምስ ረኣክዎ እቲ ሴትኣፕ ናቱ መራ ደስ ኢሉኒ። ከምዚ ኮይኑ ክትሪኦ ከለኻ ከዓ እቲ ዝሰራሕካዮ ስራሕ ብተግባር ከምዚ ኮይኑ ክትሪኦ ከለኻ ዝስማዓካ ስምዒት ልዕሊ ዝኾነ ነገር ኣብ ውሽጥካ ዝስማዓካ ስምዒት ፊሊን ኣሎ። ሶ ንከምኡ ንክትገብር ከዓ ሞር እቲ ዲዛይን ናትካ ወይ ከዓ እቲ ሓሳብ ናትካ ሞር ንክትሰርሕ እንታይ ትኸውን ትተባባዕ ማለት እዩ። ስለዚ እዚኣታ ዝረኣኹማ ሩሜ ልክዕ ሴትኣፕ ኮይና ኣብ ኣገልግሎት ሬዲ ኮይና ከምዚ ደረጃ በፂሓ ብከምዚ ዶኮሬት ገይሮም ከዓ እቲ ናቶም ኣጠቃቅማ ወይ ከዓ ኣተሓሕዛ ክስታይ ገይሮም ኣለዉ። እዚ ሓደ እቲ ቤድሩም እዩ። እቲ ሳሎን ክሽነን ድማ ሳሎንን ክሽነን ድማ ልክዕ ከምዚ ትሪእዎ ዘለኹም ከም ስቱድዮ ማለት እዩ። እቲ ሳሎኖም ቲቪ ክሽኖም ኩሉ ብሓንሳብ ሬዲ ገይሮም ንኣገልግሎት ክሳብ ክንደይ ኢማጅን ኣይዶኖ ሳምታይምስ ሞር ክስታይ ክሬቲቭ ንክትከውን ዘተባብዓካ ነገር ኣሎ። እሱ ከዓ መዓስ እዩ ኣብ ደሮና ከለካ ኣብ ሓመድ ከለካ ወይ ከዓ ኣብቲ ናይ ምስራሕ ግዜ ከለካ ተሕልፎ ዘለካ ወይ ክትገብሮ ትደሊ ነገራት ምስ ረኣኻዮ ከዓ ከምዚ በፂሑ ክትሪኦ ከለካ ናይ ብሓቂ ማራ እንታይ ዝበሃል ትኸውን ማለት እዩ። እቲ ዝነበረካ ደሮና ድዩ እቲ ዝነበረካ ድኻም ድዩ ከምዚ ክትሪኦ ከለካ ይወፀልካ ማለት እዩ። ስለዚ ኢማጅን ካብቲ ዝነበሮ መጀመርያን እቲ ዘለዎ ሕጂ ክኸውን ከሎ እቲ ፍልልያት ርኢናዮ ኣለና ክሳብ ክንደይ እንታይ ዝበሃል ከም ዝኸውን ማለት እዩ። ከምዚ ዝነበረ ያ ተሰሪሑ ክንሪኦ ከለና ኣብቲ ፊሊን ዝመፀና ወይ ከዓ ወይ እውን ክኸውን ይኽእል ድዩ ኣይከውንን ክትብሎ ዝፀናሕካ ስኢሉ ክስታይ ኮይኑ ዝፀንሐ ተወዲኡ ኣብ ስራሕ ክትሪኦ ከለካ ዝመፀካ ስምዒትን ዝሕድረልካ ፊሊንን በበይኑ እዩ። ሶ እዚ ገለ ካብቲ ዝሓለፈ ስራሓት ዝነበረ ክሳብ ሎሚ ኣብ ቴሌፎን ሴቭ ኮይኑ ዝፀንሐ ወይ ከዓ ብቲክቶክ ብንእሽተይ ሪኢኹሞ ትኾኑ ትኽእሉ ኢኹም። እዚኣ ግን ያ እታ ምልእቲ ትሕዝቶ ናይታ ስራሕ ከምዚ ዝነበረት ያ እቲ ላውንድሪ ሩም ወይ ከዓ ኢማጅን ሕጂ ከምዚ ዘሎን ሬዲ ኮይኑ ሴትኣፕ ኮይኑ ዝኾነ ነገር ክትሪኦ ከለኻን ኣብቲ ጥቕሚ ክትጥቀመሉ ከለካ እውን ይፈላለዩ። ሕጂ ከምዚ ኦፐን ዝኾነ ነገር እንታይ እዩ ዘተባብዓካ ዝኾነ ነገር ዘለካ ነገር ኣብኡ ስቶር ክትገብሮ ክተቐምጦ እሞ ከዓ ሽዑ ተመሊስካ ኣይትሪኦን ኢኻ ማለት እዩ። ኣትሊስት እንድሕር እቲ ናትካ ሴትኣፕ እንድሕር ሓደ ኣሬንጅ ዝኾነ ክስታይ ጌርካሉ ግን ኣብ ጥቕሚ ክውዕልን ያ ኣብ ስራሕ ንክውዕለልካ ትገብሮ ነገርን ማራ እንታይ ዝበሃል ኣለዎ ማለት እዩ። ስለዚ እዚኣ እቲኣ ሓንቲ ገለ ካብቲ ሕሉፍ ፕሮጀክት እያ። ምናልባት ያ ርእይቶኹም ሓሳብኩም ከዓ ካባኹም ክፅበ ናትኩም ኣይድያ ናትኩም ክኸውን ነይርዎ ትብልዎ ሓሳብ እንድሕር ሃሊካ ኣብ ቦታ ኮመንት ፃሓፉለይ ከምዚ ሓሳብ ዘለኩም ክትሪእዎ ወይ ከዓ ኣይድያ ክትፈጥሩ ትኽእሉ ከዓ ገለ መበገሲት ኮይናትኩም ክትከውን ተስፋ ይገብር። ገሪ ሓዊኹም ኣብ ዝበዝሕ ግዜ ትሓቱን ኢኹም ኣበይ ኢኻ ትነብር ትብሉን ኢኹም። ዝበዝሕ ካናዳ ዝመስለኩም ዩኬ ዝመስለኩም ኣነ ኣብ ፔንስልቬንያ ዝበሃል ስቴት ፊላደልፊያ ትበሃል ከተማ ይቕመጥ ኣብ ዩኤስኤ ዘለኹ። ስለዚ ክትረኽቡን ትደልዩ ብኢንስታግራም ብፌስቡክ ገሬ ፕሮዳክሽን ኢልኩም እንድሕር ሰርች ጌርኩም ልክዕ ከምዛ ናይ ዩቱብ ብኡ ክትረኽቡን ትኽእሉ ኢኹም። ኣብ ቀፃሊ ከምኡ ንዕኡ ዝመስል ስራሕ ሒዘልኩም ክሳብ ዝመፅእ ሰላም ወሰናይ በብዘለኹሞ ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም ብምምናይ ድማ ምስ ኩሎም ትፈትውዎም ስድራኹም ቤተሰብኩም ይምነየልኩም። ኣብ ቀፃሊ ብካልእ ስራሕ ክሳብ ዝመፀኩም ክሳብ ሽዑ ሰላም ወሰናይ በብዘለኹሞ ሰላም ቅነ